አንድ ቀን ስልክ አለኝ አንድ ቀን 10% ሲደርስ ቻርጅ አረኩት አንድ ቀን 5% ሲደርስ ቻርጅ አረኩት አንድ ቀን ደግሞ ጠፍቶብኝ አንድ ሰዓት ሁለት ሰዓት አላወቅኩም ሰዎች ቴክስት ያደርጉልኛል ቴክስት አልመልስም ይደወልልኛል አልመልስም 10% ሲደርስ ቻርጅ አረኩት አንድ ቀን 5% ሲደርስ ቻርጅ አረኩት አንድ ቀን ደግሞ ጠፍቶብኝ አንድ ሰዓት ሁለት ሰዓት አላወቅኩም ሰዎች ቴክስት ያደርጉልኛል ቴክስት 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 ስልክ አለኝ ስልክ አለኝ ስልክ አለኝ አንድ ቀን 10% ሲደርስ ቻርጅ አረኩት አንድ ቀን 5% ሲደርስ ቻርጅ አረኩት አንድ ቀን ደግሞ ጠፍቶብኝ አንድ ሰዓት ሁለት ሰዓት አላወቅኩም ሰዎች ቴክስት ያደርጉልኛል ቴክስት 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 ስልክ አለኝ ስልክ አለኝ ስልክ አለኝ من يشرحله لحيل كازاريبكا نحنا من قدمناو او قالوت نبلسنا نبلن معنا زياده قد السنه سلازي نتنا غدو رغات نبلو نشرحله ناي صباح ناي دحر صباح اجندا يكون كما يركا تشرحله ግን دحر كله ሁሉን ተመክሮ እዛ ሂጂ 4 ክፋላት ዘለዎ ወደቦ ይንብሎ ደለና በኸመ ይክሰርሕ ይኽእል እንታይ ኣምቶም ቢልዲንግ ብሎክስ ወይ ሃነስቲ ብሎክስ ነው ኣብፀውና سلام تخطاتلتنا الشانل كما يكنيكم كما تخونوا السنة كتكونوا ناي وتر من يوتيو امبار كم توترو اب زوبانا زنكساق زلو ويزخيز زلو حبريتا زينا نخلو يتكم يخيليو مسانا ساما يخيليو كنسمعون كنفلطون كنمهارلون على الناس بالكو زيناتاتن حبريتان حيزنا باهم قريبا لهم لو من ريو دما عمق زبل حبريتا بزعبا زوبانا يكخون نايلو مارستي أقد السنة بتاعت كنت نكفينا عقل غيركم اسمع دما كد ليكم يمغنياتو اتوم نحنا نريهم زلنا عبنت ابي بحري دللو عصبي دللو قالك بحال كله تي نريو زلنا يسو تزير رز على يغمنيو مني بدحريت كوينو نتحماق في الزخيل كنركم فتنينا قال ايثيوبيا بزوان زي زغاط ما زلو بدهوتات انتايو نعوما ابتي بانك لمعات افريقيا هذا كسي قبل ايثيوبيا ወይ ከሓደ ጠቀነ ኣውጪሎስ ድማ ካብ ዜሮ ሰበገሰ ይኮነን ንዑውን ክንሪና ካልእ ኣቢ ፕራይም ሚኒስተር ኣቢ ኣብ ዕፅዋ ኼባ ምስ ካድረታቱ ብዛዕባ ፕሬዚደንት ኢሳያስ ኣመልኪቱ ዝተዛረቦ ቅድሚ ሕጂ ኢልዎ ዶ ይፈልጥ ወይ ከዓ ኢልዎ ፈልጢ ግን ብጉልሕ ዝተዛረቦ ነገር ኣሎ ንዑውን ክንሰሚዕና ካብ እሙናት ምንጭታት ዝወፀ እዩ ዝበሃል ዘሎ ኮይኑ ግን ክንፈልጦ ኣለና እንታይ ከም ዝተባሃለ ካልእ እውን ምስቲ ዞባና ክኸይድ ዝኽእል ንዓና ከገድስ ዝኽእል ዝበልኮ ኣገደስቲ ነጥብታት ሒዘልኩም ቀሪበ ኣለኹ ዓቕሊ ጌርካ ምርኣይ ብጣዕሚ ከገድሰና እዩ መጀመርያ እስከ በናይ ክንጅምር ኢና ፕሊዝ ኩሉ ግዜ ላይክ ግበሩ ሰፖርት ግበሩ እዚ ቻነል ናትኩም ደገፍ ድማ ኣገዳስነት ኣለዎ ቅድሚ ናብ ኩሉ ምኻድና ግን ነዚያ ሓበሬታ ወይ ከዓ ኮመንተሪ ክንርኢና ቅድሚ ናብቲ ክስታትን ገለን ምእታውና እዚኣ ርሲ ሕጂ ዝገብራ ድማ ፅን ኢልኩም ስምዕዋ ብሓደ ኮይንና እውን ክንርያ ኢና ሌትስ ጎ እሳትም እጆቿ እሳትም ገንዘብም አላቸው። የተባበሩት አረብ ኤምሬቶች የተሰኘች አረባዊት ሀገር በአንዱ መዳፏ ነበልባል በሌላኛው ዶላር ይዛ ትጠጋለች። ከሀገራት ጋር ሳይሆን ከአማጽያን ወይም ከጨቋኝ መሪዎች ጋር በምትፈጥረው ሽርክና ነበልባሉንም ዶላሩንም ታቀርባለች። ከዚያም በሁለቱም አገር ታፈርስበታለች። በሊቢያም በሱዳንም በየመንም በሶማሊያም ሆነ በኢትዮጵያ ያንኑ እያደረገች ዘልቃለች። አስገራሚው ነገር በሌሎች ሀገሮች ክልላዊ ግዛቶችን ወይም ታጣቂ ኃይሎችን ስትደግፍ፣ በኢትዮጵያ ግን ገዢውን መንግስት እያስታጠቀች መሆኑ ነው። ሰው እዚያ ኣዝያ ኣገዳሲት ሓበሬታ እያ ካብ ሓደ ኪላድ መፀትያ ፅቡቅ ጌርና ክንሰምዓይና ብተደጋጋሚ እውን ገሊፀልኩም ነይረ ግን እቲ ስፍሓት ናይ ኢማራት ሕማቅ ትገብሮ ዘላ ኣብቲ ዞባና ኣብ ኣፍሪካ ጥራይ ዝተሓፀ ግን ኣይኮነን ኣዝዩ ሓደገኛ ኣጀንዳ ዘለዎ ሃገር ምዃና እሱ ድማ ገንዘብ ስለ ዘለዋ ነቲ ገንዘባ ድማ ሙሉእ ብሙሉእ እንታይ ዓይነት ዋጋ ብዙሓት ሃገራት ኣለወን ገንዘብ ዘለወን ወይ ዓቕሚ ዘለወን ንዝተፈላለየ መዓላ ይገብሮ ኢማራት ትኽተሎ ዘላ ግን ኣብ ሓደ ሃገር ዘጋጠመ ዘይኮነስ ከባቢ 5 ሃገር ከምዘይ ዕረያ ጌራ ዘበላሸወት ሃገር ኢና ንዛረብ ዘለና ብመን ክንጅምር መጀመርያ ብሊብያ እዩ ዝጅምር ትዛንታ ኣብ ሊብያ
ንገዳፊ ንሶም ኣይኮነው ዲቆሞ ገዳፊ ክወርድ ከሎ ኣሜሪካን ኤውሮጳን ዲሞክራሲ ክንእቱና ኢሎም ሰውደቕዎ ድሕሪኡ ነቲ ጉዳይቲ ንሳቶም ዲሞክራሲ ስለዝኾኑ ዘይተኣደነ ገንዘብ ክሕግዙ ስለዘይክሉ ዝልቕ ምስ በሉ በዓል ኢማራት ኣትየን ኣገዳስቲ ካብቶም ምጉድጃል ናይቲ ሃገር ክትዕረ ዘይደልዩ ወገናት ሒዞም ንዓታቶም ብዝተፈላለየ ኣፅዋር እናገበሩ እቲ ሃገር ከም ዘይትዕረ ንክትዕረ እውን ብቅዓት ከም ዘይብላ ገይሮም እዮም በቺኖማ ብሕጂ እውን ንክትዕረ ዘሎ ተኽእሎ ኣዝዩ ፀቢብ እዩ ስለምንታይ ረብሓናቶም ኣንፃር እቲ ምዕራይ ስለዝኾነ ሓደ ኤግዛምፕል ኣብ ሓደ ጥራይ ዝተመርኮሰ ግን ኣይኮነ ተመሳሳሊ ኣብ የመን ክኣትዉ ከለዉ እቲ ኪዳን ናይ ስዑድ ዓረብን ናይ ኢማራትን ካልኦት ሃገራትን ክኣትዉ ከለዉ እቲ ዕላማ እንታይ ነይሩ ንየመን ነቲ ዘለዎ ሕንፍሽሽ ኣሊና ምክንያቱ የመን ቀጥታ ዶብ ንመን እያ ንዖማንን ከምኡ ድማ ንስዑድ ዓረብን ቀጥታ ዶብ ስለ ዘለዎም ከምኡ ድማ ኣብ ቀይ ባሕሪ ማለት እዩ ኣገዳሲ ዞባ ስለዝኾነ ከነረጋግኦ ብዝብል ኣምር ምስ ኣተዉ ኢማራት ግን ካልእ ኣጀንዳ እዩ ነይሩ ኣብኡ ስለዚ ኣብ የመን እውን ምርግጋእ ከም ዘይህሉ ነቶም ነቲ ሃገር ክመቃቅሉ ዝደልዩ ሓይልታት ዕጢቃ ምስዑድ ዓረብ ተባሂሳ ወገና ሒዛ ወፂያ ኣላ ኣብኡ እውን ኣብቲ ፅንኢልና ክንሪኦ ኢና ብምቕፃል ኣብ ሱዳን ተመሳሳሊ ባህሪ ኢና ንሶማል ድማ ሓንቲ ካብቲ ሶማል ከይትዕረ ፋሕፋሕ ዝበለ መንግስቲ ንክህልዋ ዝለዓለ ነቶም ፋሕፋሕ ክብሉ ምባል ዘብሉ ኣብ ገማግም ባሕሪ ዘለዉ ዕጡቃት እናዕጠቐትን ኣፅዋር ናሃበትን ነቲ ሃገር ከም ዘይትዕረ ጌራ ዘላ ሰ ኣብ ሱዳን ኣትያ ተመሳሳሊ ካልኦት ሃገራት ሽምግልና ክገብሩ ከለዉ ንሳ ግን ነቲ ናይ RSF ዝበሃል ምሉእ ዕጥቂ ብምሃብ ኣብቲ ዘተ ሰላም መፅኡ ነቲ ሃገር ክፈትሕ ከም ዘይክእል እዚ ኩሉ ዕላማ ግን ንምንታይ እዩ ሕጂ ክትመለሰልኩም ክትጅምር እያ ዓቕሊ ጌርኩም ስምዑ ቬሪ ኢምፖርታንት ኮመንታሪ እያ እዚኣ ያስገርመው ነገር ግን ኤምሬቶች በገባችባቸው አካባቢዎች ሁሉ አገራትን ሰንጥቃና አለያይታ መውጣቷ ነው። በሊቢያ ፊልድ ማርሻል ካሊፋ ሀፍታር የሚመራውን ታጣቂ ኃይል በአየር ኃይሏና በቁሳቁስ ደግፋ ከቆመች 12 ዓመት እዚ ትሪእዎ ዝፀናሕኩም ኣብ ሊብያ ንሳቱ ድግፎ ጀነራል ፊልድ ማርሻል ገለዩ ንሱን ዕጡቃቱን እቲ ቤንጋዚ ዝበሃል ከባቢ ወደብ ስትራቴጂክ ነዳዲ ዘለዎ ኣገዳሲ ቦታ ናብ ሜዲተራንያን ናብ ማእከላይ ባሕሪ ስትራቴጂክ ኣገዳሲ ዘለዎ ቦታ ተቆፃፂሩ ኣሎ እዚ በመን እዩ ዝድገፍ ሙሉ ብሙሉ ብኢማራት ንቐፅል ዋና በቁሳቁስ ደግፋ ከቆመች 12 ዓመት ልትደፍን ነው። በዚያ ባላት ቆይታ የሊቢያን ምስራቃዊ ክፍል ትሪእዎ ኣለኹም ብድሕሪት ኣብቲ ባክግራውንድ ትሪእዎ ዘለኹም ሊቢያ ይዚ ብቻው ይዞ ከወጣው ወገን ሆናለች። በየመን ለ8 ዓመታት ተዋግታ አገሪቱን ለሁለት ከፍላት ከደቡባዊ ታጣቂ ኃይል ጋር ወግና ቀርታለች። በሶማሊያ ክልላዊ ግዛቶች ከፌደራል መንግስቱ ጋር ግንኙነት እንዳይኖራቸው የምታደርገውን ጥረት ቢያንስ በሶማሊላንድ ተሳክቶላታል። በዚህም ሶማሊያን በክልልና በፌደራል ከፋፍላ ክልላዊ ግዛቶችን በገንዘብም በጠመኝ ሕጂ ኣብ ሶማሊያ እዩ ዝረአ ዝያዳ እቲ ባህርናቶም ሶማሊያ ትበሃል ሃገር ኣላ ኣብቲ ውሽጢ ድማ ብዓለም ደረጃ ተቐባልነት ዘይረኸበት ሶማሊላንድ ዝበሃል ኣሎ ተርዲኹም ኣለኹም ኣብቲ ሶማሊላንድ ዝበሃል ከም ሓውሲ ሃገር እንድዩ ኣብኡ እውን ክንፀል ዝደሊ ሓይሊ ሓጊዛ ትሪእዎ ኣለኹም ካብ ጅቡቲ ውርድ ምስ በልኩም ዘላ ሰርክል ኣብኡ እውን መደበር ሒዞም ኣለዉ ኣብቲ በርቤራ ዝበሃል ቦታ ዘሎ መደበር ሒዞም ኣለዉ ኣብ ውሽጢ ሶማል ኣቲኻ እውን ቦሳሳ ዝበሃል ጫፍ ኣብቲ ህንዳዊ ውቅያኖስ ዝቐርብ ኣብ ቦታ ሒዞም ኣለዉ እዚ እውን ሓደ ወገን ምስ ሶማልያ ክሓብር ዘይደሊ ሓይሊ ብምድጋፍ እዩ ኣብ የመን ኒዮም ተሰጊርኩም ዓደን ትበሃል ኣገዳሲት እታ ቀንዲ ኣገዳሲ ዘይኮነት ግን ድሕሪ ብዙሕ ውግእ ነታ ዕረን ትበሃል ንዕዑ ሒዙ ክእለ ዝደሊ ሓይሊ ሒዛ ኣብኡ ኮፍ ኢላ ኣላ ኒውካሶ ካትራ ዝበሃል ደሴት እውን ወኒና ሒዛ ኣላ እታ እንኮ ተሪፋታ ዘላ ክፋል ናይቲ ገይም ብነጀዋይ ወገን ናይ ቀይ ባሕሪ እዩ ምስ ጅቡቲ ስለ ዘይተሰማምዑ ጅቡቲ ካብቲ ወደብናቶም ነቲ ዲፒ ወርልድ ዝበሃል ጠሪዞም ኣውፅኦሞ እዚ ዲፒ ወርልድ ሕጂ ኣበይ ኣሎ ስምዑ ሕጂ እዚኣ ኣገዳስነት ኣለዋ ጃም እንዲደረጁ እያደረገች ቀጥላለች። በሱዳን አማጺውን የጀነራል ሐሚቲን ጦር ደግፋ አገሪቱን ለሁለት ሰንጥቃታለች። የኤምሬቶች ያልተቋረጠ ዶላርና ነበልባል የሚቀርብለት ሄሚቲ ሱዳንን ለሁለት ከፍሏታል። ኢትዮጵያን ወደ ሁለት በመክፈሉ ሂደት ለኤምሬቶች ታማኝ አገልጋኝ ሆኖ የተገኘው ደግሞ ራሱ መንግስት ነው። ጠቅላይ ሚኒስትር አብይን ደግፋ ባደረገችው ውጊያ ትግራይ ከማዕከላዊ ኢትዮጵያ ጋር ያላትን ፖለቲካዊ ግንኙነት ወደ ኋላ ለመመለስና የክልሉ የፖለቲካ ልሂቅ የነበረውን ሀገራዊ ስሜት ለማጥፋት የተደረገው ጥረት የተሳካ ይመስላል። በሌሎች ሀገሮች አማጽያኑ ወይም ታጣቂዎችን ተጠቅማ የገባችባቸውን ሀገራት ስታፈርስ በኢትዮጵያ የተጠቀመችው ግን የአገሪቱን ጠቅላይ ሚኒስትር ነው። ኤምሬቶች ለአገራት መለወጥና እንታይ ይብሉለው ኢትዮጵያዊ ኮሜንት አናሊስት ዝገበራ ቪድዮ እዚያ መብዛሕቲ ግዜ ኢማራት ዝድግፉ ንመን እዮም ዝድግፉ ኣብ ከምዚ ዓይነት ኩነታት ነቲ
ተፈንጪሉ ሃገር ክምስርት ዝደሊ ስትራቴጂክ ቦታ ሒዙ ወላ መደብ ዘይነበሮ ክፍንጫል ከም ዝኽእል ምክንያቱ ንሱ ሓይሊ ስለ ዘይብሉ ኢማራት ተቆጻጺራ ስትራቴጂናታ ወይ ከረብሓናታ ከተሳልጥ ስለ ትኽእል ስለዚ ድኹም ወገን ክፍንጫል ዝደሊ ንዑ ድሮናትን ኣጽዋራትን ኣዕጢቃ ገንዘብን ሂባ ብዙሕ ገንዘብ ናይ ትብን ያክገርመኩም ይጽንሕ ኢልኩም ክሰምዑ ኢኹም ነቲ ዝፍንጫል ዘሎ ሓይሊ ከም ዝሕይል ናይ ትገብሮን እያ ዝማህመነ ከም ዝኸውን እያ ትገብሮ ስለዚ ኣብ ካልኦት ወገናት ክፍንጫል ዝደሊ ሓይሊ እያ ንዑ እያ ትድግፍ ኣብ ኢትዮጵያ ግን እንታይ ኢሎም እስኪ ትዘገርም ነታ ሃገር ክዕኑ ዝደሊ ዘሎ መን ምዃኑ ፈሊጦም መሱ ድማ እቲ ፕራይም ሚኒስተር ዘሎ እዩ ስለምንታይ ነታ ሃገር ዝበታትን ዘሎ ትስራሕ ናቱ ስለዝኾነ ኣብ ካልኦት ሃገራት ዘይክተልዎ ኣብ ኢትዮጵያ ምስ መንግስቲ ኮይኖም ነታ አጀንዳ ናቶም ከሳልጡ ደልዮም ኣሎ ስለዚ እቲ መንግስቲ ኣብ ኢትዮጵያ ዘሎ ብፕራይም ሚኒስተር ዝምራሕ ዘሎ እቲ መንግስቲ ነታ ሃገር ካብ ደምነት ናብ ደምነት ይወስዳ ስለ ዘሎ ካልዕጡቕ ጉጅለ ምድጋፍ የድልየካ ንረብሓኻ ንኸተሳልጥ ንሱ ስለ ዝሰርሓሎም ዘሎ ንዑ ክሕግዙ ይፍትኑ ኣለዉ እዚ ድማ ሓደገኛ ዝገብሮ ነቲ ኩነታት ምክንያቱ ንመን ገይሮም ኣብ ሓይሊ ዘለዎ ኣብ ህዝቢ ከንቀሳቀስን ሞቢላይዝ ክገብር ዝኽእልን ሓይሊ ንዑ ሓጊዞም ንግብረከ ይብገሱ ስለ ዘለዉ ስለዚ ዝኾነ ኤርትራዊ ክርድኦ ዘሎ ኣገዳስነት ኣሎ ኣብ ዝዛረቦ ዘሎ ድማ ኣፍ ደገ ባሕሪ ድሌት ከም ዘይኮነ አጀንዳ ናይ ኢማራት ምዃኑ ብምንታይ ንፅር ኣፍ ደገ ባሕሪ ብናፃ ብሕሱር ኣይኮነን ዝሓቲ ዘሎ ወታደራዊ መደበር ክገብር ይዘሊ ዘሎ ንሱ ግን ኣይኮነን ኢቭን ምስኦም ኮይኑ ተወሲዱ ኣልዮም ባዕሎም እዮም ክገብርዎ ስለምንታይ ኩሉ ግዜ ናቶም ረብሓ እምበር ናይ ካልኦት ረብሓ ግን ካብኡ ዝዓምቕ ነገር እቲ ጉዳይ ንሽተይ ንስማ ስትራቴጂካዊ እድገት የምታደርገው አስተዋጽኦ እምብዛም አይደለም። ለሀገራት መሪዎች በግላቸው ገንዘብ መስጠት፣ ስልጣን መጠበቂያ ትጥቅ ማቅረብ፣ በዱባይ ወይም በአቡዳቢ አሊያም በሻርጃና መሰል ከተሞች ቪላ መገንባት፣ ነዳጅ በነፃ ወይም በረዥም ጊዜ ዱቤ እንዲወስዱ ማድረግ ወዘተ የምትታወቅበት ስራዋ ነው። ድህነት ማሸነፊያ፣ ዘላቂ ችግር መፍቻ አሊያም የማህበረሰብ መለወጫ ጉዳዮች ላይ የማተኮር ፍላጎትም ባህልም የላትም። ብዙ ጸሐፊዎች እንደሚስማሙት የኤምሬቶች የውጭ ግንኙነት ፖሊሲ መሳሪያዎች ገንዘብና የውክልና ጦርነት ሲሆኑ ማስፈጸሚያዎቹ ደግሞ እንደ ጠቅላይ ሚኒስትር አብይ ያሉ አፍቃሪ ውጊያ መሪዎች ወይም እንደ ካልእ እቲ ኣብዚ ሓለፈ ሕጂ ኣብ ነዊዕ ብዙሓት ሃገራት ተገይሩ ስለ ዘሎ እቲ ጉዳይ ሓደ ካብቲ ሰብ ክግንዘቦ ዝኽእል ኢማራት ክሕግዙ ከለዉ ሓደ ነተን ሃገራት ከማዕብልነቱ ንሳቶም ፈንጪሎም ድዮም መቒሎም ዝሕዝቦ ቦታ እውን ናይ ምምዕባል ድሌት የብሎምን ዓቕሚ እውን የብሎምን ዝያዳ እዚ ሎሚ ትሪእዎ ዘለኹም ኢማራት ብኸመይ ኣብዚ ደረጃ ሃብቲ መፅኡ እንድሕር ኢልና እቲ ዝዓበየ ሃብቲ ናቶም ካበይ መፅኡ ካብ ከባቢ 2011 ናብ ቢሊ መፅኡ እንታይ ኣጋጢሙ 2011 እንድሕር ኢልኩም ድማ እቲ ዓረብ ስፕሪንግ ዝበሃል ናይ ዓረብ ምልዕዓል እንታይ ኣስዒቡ ቱኒዝያ ፈሪሳ ኣብ ቱኒዝያ ምስ ጀመረ ዕግርግር ገይሩ ፈሪሱ ኩሎም ቶም ሃብታማትን እቲ ዘመሓደር ዝነበረ ንጉስን ኩላቶም ገንዘቦም ሒዞም ናበይ ከይዶም ናብ ስዑድያን ናብ ቀንዲ ናብ ኢማራት እዮም ከይዶም ስለዚ እቲ ኩሉ ሃብቲ ናይታ ቱኒዝያ ዓቕሚ ዝነበሮ ሰብ ኩሉ ኣብ ሃገራት ኤውሮጳ ከተምፅኦ ተሓታትነት ስለ ዘለዎ ወይ ገለመለ ትኺሎም ናበይ ወሲዶሞ ናብ ኤውሮጳ የምፅኡን ኣይኮነን ዝበዝሕ ግን ናብ ኢማራት ከይዶም ኩሎም ቶም ሰብ ድማ ኣብ ኢማራት ገዛውቲ ገዚኦም ነምበር 1 ድሕሪኡ ናብ ግብፂ ምስ ከደ ብዙሕ ግብፃዊ ዓቕሚ ዘለዎ ሃብቲ ዘለዎ ሃዲሙ ኣብ ዱባይ ኣብ ኢማራት ብዙሕ ገዛውቲ ተገዚኡ ሃብቲ ናቶም ብዓብዪ ይርአ ኣብ ሊባኖስ ፀገም ሰጋጠመ ሃብቲ ናይ ሊባኖስ ኣብ ብብዝሒ ትሪኦ ኣብ ዱባይን ኣብ ኢማራትን ኣሎ ኣብ ጆርዳን ከምኡ ምስ ኣጋጠመ ኣብ ሱርያ ምስ ኣጋጠመ ብዙሕ ሃብቲ ናቶም ናብኡ ኸይዱ እዚ ኩሉ ኣብ ሃገራት ዓረብ ኣብ ሊብያ ዘጋጠመ ኣብ የመን ዘጋጠመ ኣብ ሊብያ ዘጋጠመ ሃብቲ ናይ ሊብያ ብብዝሒ ናብ ኢማራት ይኸይዱ ሃብቲ ናይ የመን ብብዝሒ ናብ ኢማራት ብቐንዱ ኸይዱ ስለዚ ኩሉ ትዕግርግር ኣብ ዝነውሕ ከይከድና ድማ ኣነ ብኣካል ረኺበ ዘዛረብኮ ሰብ ዝነገረኒ ኣብ ግዜ ኩናት ናይ ኢትዮጵያ ናይ ትግራይን ብዙሓት ኢትዮጵያውያን ገንዘቦም ካብ ኢትዮጵያ ወሲዶም ኣብ ዱባይ ብክቡር ገዛውቲ ይገዙ ከም ዝነበሩ እቲ ዋጋ ናይቲ ገዛውቲ ምስ ገዝዎ ብፍርቂ ከም ዝጎድል እውን ሰሚዐ ካልእ ኣብ ተፈላለየ ሰማዕኮ እውን ኣፍሪቃውያን መራሕቲ ብብዝሒ ብልሽውና ክገብሩ ተደልዮም ንኣብነት ሓደ ኣፍሪቃዊ መራሒ ከባቢ $5 ሚሊዮን ካብ ባንኪ ናይ ኣፍሪቃ እንተሰሪቑ ነቲ ገንዘብ እንታይ ዝገብሮ እስኪ ነቲ ገንዘብ ሒዞም ኣብ ዱባይ ይኸዱ ምስቶም ህዝቢ ናይ ዱባይ ደይኮን ዩኤኢ ማለት እዩ ኢማራት ከይዶም ምዝኾነ ሰብ ይረዳድኡ ፍርቂ ገንዘብ ሂብዎ ነቲ ዩኤኢ ገዛ ይገዝኣሎም ሽዑቲ ገዛ ብሽሞም ይቕይሮ ተንዲኹም ኣለኹም ሽዑቲ ገዛ ምስ ተሸጠ 5 ሚሊዮን ተነይርዎ 2 ሚሊዮንን ፈረቓን ንብረት ኢንቨስትመንት ገይሩ ብቢዝነስ 2 ሚሊዮን ከም ዘእተወ ስለ ዝቁፀረሉ ኣፍሪካዊ ንሃገሩ ክመልሶ ይኽእል እቲ ገንዘብ ኣብ ዱባይ ቢዝነስ ኣለዎ ስለ ዝበሃል ስለዚ እንታይ እዩ ናይ ስርቂ እዚ ማን ላውንድሪንግ እውን በብዝሒ ኣብኡ ከም ዝካየድ ካብ ሰባት ሰሚዐ ኣለኹ እዚ እውን ከም ዘሎ መፍላጥን ምግንዛብን ከም ዘድሊ ስለዚ
أتي زيوم مرحتنا يويد تقومون زلوا استراتيجي I hope أبقى كفال نقيهم نزقود دايكو قبروا هاجرات الإسلام بزح دميان أفسيسا بزح سقاين ريان زلوا بخمسة عينات متتداو حجي دما أبزوبانا مزيوم بمنقد أب جيروم كم زعبي إنفستمنت خي قبر نوعو جزام جزاديو نتوم بوليتيكنيات جزام جزاديو ندادم حجازيو أسوار مهابديو كبت أسوار ونا يكونون أجد تست أسوارات بفلاي دما أبدرون أب تكنولوجي زتوكري أسوار بمهاب نتي أب تجري استجبر وجه نت بمغيروز جبروا له حدا الدرونز كاب إمارات زعتو مخانو بسفي عزيز الربيع عبيت سكولارس ناي معربة عالمون زقلت ويو سلازي نيش تيكن سمينا عندنا بأفريقيا عبرتا نبت بانك لمعات أفريقيا هنسجرينا بليز لايك جبر سبورت جبر زاجد أسنا سلزلو ፊልድ ማርሻል ሀፍታር ያሉ ታጣቂዎች ናቸው። የምታሳካቸው ፍላጎቶች ደግሞ የሙስሊም ወንድማማቾችን ማዳከምና በባህር ወደብ ልማት ላይ መሳተፍ የሚሉት ዋናዎቹ ናቸው። በሊቢያም በየመንም ሆነ በሶማሊያ ሀብት የምትከሰክሰው በጥቂቱም ቢሆን ሰው የምትሰዋው ከሜዲትራኒያን ጫፍ እስከ ቀይ ባህር አፍ ከህንድ ውቅያኖስ ዳርቻ እስከ ባቤል መንደብ መሿለኪያ የምትንቀሳቀሰው በእነዚህ ባህሮች ላይ ቁጥጥር ይኖራት ዘንድ ነው። ወቅታዊ ሁኔታ የሚጣጣመውም እዚህ ላይ ነው። የተባበሩት አረብ ኤምሬቶች ከኢትዮጵያው ጠቅላይ ሚኒስትር የበለጠ ቀይ ባህርን ትፈልገዋለች፣ ወይም ከሳቸው ባላነሰ። ከጅቡቲ ጋር የተጣላችው አቡዳቢ በዚያ በኩል ወደ ቀይ ባህር መቅረብ አልተቻላትም። በሱዳን ከጄኔራል አልቡርሃን ጋር በፈጠረችው ልዩነት ምክንያት በቀይ ባህሯ ፖርት ሱዳን ላይ የሰፈረው የጄኔራሉ መንግስትና ጦር በባህሩ ላይ ሚና እንዳይኖራት አድርጓል። ከሳዑዲና ኤርትራ ጋር በገባችበት አለመግባባት ምክንያት በቀይ ባህር ፎረምም ሆነ በባህሩ ላይ ሚና እንዲኖራት ያቀረበችው ጥያቄ ውድቅ ተደርጎባታል። ከፎረሙ የተገለለችው ደግሞ ኤምሬቶች ብቻ ሳትሆን ኢትዮጵያም ነች። ጠቅላይ ሚኒስትር አብይ የደቀቀ ኢኮኖሚና የደከመ ሰራዊት ይዘው ቀይ ባህርን እንዲያማቱ ሓደ ካብቲ ሕጂ ክነሓስበሉ ዝያዳ ዘገድሰና ኢማራት በቲ ኩሉ ዝገበርዎ ፃዕሪ ኣብ ሊብያ ዓብይቶም ቦታ ስትራቴጂክ ቦታ ሒዞም ኣለዉ ኣብ የመን ኣብቲ ዓደን ዝበሃል ቦታ ሒዞም ኣለዉ ምናልባት በዚያ እናራኹም ክትከዱ እዚ ስትራቴጂክ ማፕ ናይ ስትራቴጂ ማፕ ናይ ዞባና ዘርእየኩም ዘለኹ ኣብ ቁፅሪ ሓደ እቲ ዝዓበየ ናይ ስዊስ ካናል ክኸውን ከሎ ካብ ግብፂ ውፅእ ምዝባል ካብ ማእከላይ ባሕሪ ኣብ ሊብያ ስለ ዘለዉ ስትራቴጂክ ቦታ ሒዞም ኣለዉ ንታሕቲ ውርድ ክብል ከሎ ኣብዚ ንኣብነት ምናልባት ኣብ ዘይተረኣየ ዘሎ ኩነታት ተሪኹም ኣብቲ ላዕሊ ግብፂ እንድሕር ኣላ ኮይና ኣብ ቁፅሪ ሓደ ኣብ መንጎ ቁፅሪ ሓደን ቁፅሪ ክልተን ኣብ መንጎ ፖርት ሱዳን ኣላ ኣብ ፖርት ሱዳን ኣብዚ ናይ ሱዳን ዕግርግር ብዙሕ እዮም ኣብዚያ ቻርት ክትሪእዋ ከለኹም ቁፅሪ 3 ትሪእዋ ዘለኹም እቲ ናይ ወሽመጥ ናይ ጋልፊ እዩ እቲ ጋልፊ ስቴት ዘለዎ ስዑድያ ነዳድናታ በቲ ቦታ ትክትእቱ እንድሕር ኮይና ክልተ ኣብታ መፃበቢ ቁፅሪ 3 ዘላ ኢማራትን ኢራንን ኣለዉ ክልትየን ድማ ንሳቶም እውን ናተን ስልጣንን ሓይልን ዘድልየን እየን ዝያዳ እቲ ቦታቲ ኢራን እያ ትቆፃፀሮ እዩ ዝበሃል ግን ኢማራት ድማ ቁፅፅር ኣለዋ ስለዚ እዚ ስለ ዝገደዳ ነዳዲ ናታ ስዑድ ዓረብ ዓብ ታነል ጌራ ዓብይ ሻምብቆ ካብቲ ምብራቅ ናታ ክሳብ ምዕራብ ናታ ጌራ ብሙሉእ እቲ ሃገራት ሒሳ ብቀይሕ ባሕሪ ከም ዝወፅያ ጌራ ስለዚ ኣብ ቀይሕ ባሕሪ ብጀክኣ ሓያል ክህሉ ኣይትደልን እያ ልዕሊ ኩሉ ድማ ኢማራት ኣብቲ ቦታ ክትመፅእ ኣይትደልን እያ እቲ ናይ ጂኦፖለቲካ ናይ ስትራቴጂ ውግእ እውን ስለ ዝኾነ ስለዚ ኣብ ታሕቲ ኣብ ዓደን መፅያ ኣላ ብሓደ ይዋጉ ነይሮም ኣብ የመን መፅያ ቦታ ሒዛ ስለ ዘላ ሕጂ በዚ ነጀዋይ ወገን ቀይሕ ባሕሪ ቦታ ንክትሕዝ ብዙሕ ያፅዕር ዘላ ኢማራት ስዑድ ዓረብ ድማ ነዚ ኣይትደልዮን እያ እቲ ውግእ ናይ ክልቲኦም ኣብ መንጎ ክልቲኦም ርኡይ ዝኾነ ምስሓሓብን ዘይምርድዳእን ከም ዘሎ ተፈሊጡ ኣሎ ስለዚ ስዑድ ዓረብ ኣብ ጉዳይ ናይ ሱዳን በቲ ምብራቅ ነቲ ባሕሪ ክሕዝ ዝኽእል ፖርት ሱዳን ዝሕዝ ዘሎ ነቲ ሰራዊት ናይ ሱዳን ዝመርሕ ዘሎ ጀነራል ዓብደልፋትሕ መሐመድ ቡርሃን ዲገለ ዝበሃል እቲ ጀነራል ንዑ እያ ትድግፍ ዘላ ኣብቲ ናይ ሱዳን ጉዳይ ነቲ ሕሜቲ ዝበሃል RSF ዝበሃሉ ንዖም እያ ትድግፍ ዘላ ኢማራት ድማ ኣብቲ ኩነታት እቲ ድማ ብዝተኻለ መጠን ኣብቲ ቀይሕ ባሕሪ ክቐርቡ ይፍትኑ ኣለዉ ግን ኣይሰለጦምን ኣሎ ስለዚ ካብ ጅቡቲ ኣውፅያቶም ኣላ ምስ ስዑድ ዓረብ ድማ ፅቡቅ ዲል ገይሮም ኣለዉ ካልኦት ሱፐር ፓወርስ እውን ኣለዉ ኣብ ጅቡቲ ዕግርግር ክገብር ኣይትኽእልን ኢኻ ስለዚ ናይ መወዳእታ ቅላዕ ፈቲኖማ ዘለዉ ኣብዚ እዋን እዚ ብመንገዲ ናይ ፕራይም ሚኒስተር ኣብ ዳርጋ ኣብ ኢዶም እዩ ዘሎ ኣብ ዳርጋ ንስልጣኑ ክሳብ ሕጂ ዝሕግዞ ዘሎ ካብ መጀመሪኡ ክሳብ ሕጂ ዓብ ደገፍ ናይ ኢማራት ከም ዘለዎ እዩ ብመንገዱ ገይሮም ሕጂ እታ ናይ መወዳእታ ክፍትንዋ ዝኽእሉ ዝበሃል ዘሎ እዛ ናይ ዓሰብ ወገን እያ ንሳ ድማ ኣቢ እኳ ኣይኮነን ደልይዎ ኣብ ኩሉ እቲ ዝዛረቦ ዘሎ ጌጋ ዘረባ ምዃኑ ብተደጋጋሚ ነጊረኩም እየ ቁጠባ ናይ ኢትዮጵያ ጅቡቲ ክጥቀም ዝጀመረ ኣብ ታሪኹ ንመጀመርያ ፅቡቅ ከይዱ ተኻሪዩ ክጥቀም ነቲ ቁጠባ ፅልዋ ከም ዘይብሉ ስለዚ እዚ ሕጂ ዘምፅኦ ዘሎ ቃና ናብ ደገ ባሕሪ ኢሉ ነቲ ህዝቢ ንምልዓል ኣብ ጎኑ ንምግባር ኣብኡ መንገዲ ገይራ ኢራን ድማ ነቲ ናራቲቭ ተጠቂማ ናብቲ ቦታ ክትከይድ ስለ ትኽእል እዩ እዚ ጉዳይ እዚ ድማ
بريزنت سياس بوغيرو سلا زنبوبويو مسعود عرب بتخكل كسرح زفتن زلو مس جبص ون كسرح زفتن زلو جبصن سعود عربن كلتيان كوينن ني امارات نابتك اي بحر كم زي 40 غيرو من اب سودان مالتيو اب سودان حجي دما اب غداي ኤርትራ ይፍተናሉ ስለዚ ናይ ግብፅን ናይ ስዑዲያን በፍላይ ድማ ናይ ስዑዲያ ረብሓ ከመይ ከውን ክንሪየና እቲ ጉዳይ ግን ለማንም ኣብ ስዑዲያን ኣብ ኢራን ኣብ ግብፅን ኣብ ካልእን ኣሚንካ ዘይኮነ ህዝቢ ኤርትራ ኣብ ኤርትራ ኣሚኑ ክኸዶ ዘለዎ እዩ ግን ንሽተይ ሞክን ሰማ ድሕሪና ኣብ ካልእ ክንሰግርና this very important insight አይዞህ ያላቸው ማን ነው ለሚለው ጥያቄ ምላሹ ያለውም እዚህ ጋር ነው። ኤምሬቶች በቀይ ባህር ላይ ቦታና ሚና እንዲኖራት ያደረገችው ጥረት በሙሉ እስካሁን አልተሳካም። በኢትዮጵያውያን ደምና ህይወት የሚመጣ ባህር ካለ በዚያም ላይ የጦር ሰፈር የመመስረት ግብ ይዛለች የሚለው ትንተና እዚህ ጋር የሚመጣውም ለዚያ ነው። ከወራት በፊት ወደ አዲስ አበባ የተጓዘው የፕሬዝዳንት መሐመድ ቢን ዛይድ ልዑክም በየብስ ከተከበበችውና ባህር በር አልባ ከሆነችው ኢትዮጵያ ጋር የወደብ ልማት ስምምነት ተፈራርሟል። ወደብ ሳይኖር የወደብ ልማት ስምምነት እንዴት ሊካሄድ ይችላል የሚለውን ጥያቄ እንመለስ። ትሕቶ ኣብቲ ናይ ኣብ ዝሓለፈ ዋን ኣብ ኣዲስ ኣበባ መፅኡ ኣብ ዝነበረ TMMBZ ዝበሃል መሐመድ ቢን ዛይድ ዝበሃል መራሒ ናይ UAE ወይ ከዓ ናይ ኢማራት ማለት እዩ ኣብቲ ውዕል ምስ ኣቢይ ኣብ ዝተፈራረሙሉ ናይ ወደብ ምፍርራም እውን ገይሮም እዮም እዚ ኣብቲ DP World መፅኡ ይፈራረም ነይሩ ወደብ ንዘይብላ ሃገር ንምንታይ ዝፈራረም ተልኩም ናይ ሎጂስቲክስ ካምፓኒ ገለገለ ክትብሉ ትኽእሉ ኢኹም ግን እቲ ስትራቴጂ ኣቐዲሙን ድሮ ኣፈራሪሞም ከም ዘሎ ስለዚ ነቲ ወደብ ዓሰብ እውን እንተተወሲዱ እውን ኣብ ክሕዞ ከም ዘይክእል ፍሉጥ እዩ ንመን ኢሉ ይሰርሕ ከም ዘሎ ንዕድመ ስልጣኑ ንምንዋሕ እቲ ጽቡቕ ነገር ግን ኣምሓሩ ጽቡቕ ገይሮም ኣለልዮም ኣሎ ፋኖ ጽቡቕ ገይሮም ኣለልዮም ኣሎ ኦሮሞ ጽቡቕ ገይሮም ኣለልዮም ኣሎ እቲ ስትራቴጂ ማለት እዩ እዚ ድማ ኤርትራ ምስ መን ፓርትነርሽፕ ክትገብር ከም ትኽእል ኣብ ልዕሊ እቶም ናይ ስዑድያን ናይ ግብፅን ምስቲ ውሽጣዊ ጉዳይ ናይ ኢትዮጵያ ምስቲ ዝቃፀል ዘሎ ኩነታት ናይ ኢትዮጵያ በቀሊሉ ነቲ ኢትዮጵያ ንሱ ንዓሰብ ክመፅእ ከሎ ንሳቶም ንዓሰብ ኢሎም ክከብሉ ከሎ ቅድሚኦም እውን ነቲ ኩነታት ኤርትራውን ክጥቀመሉ ትኽእል ትኸውን ዝብል እምነት ኣለኒ ዝፈልጦ ነገር ግን የብለን ሕጂ ኣብታ ኔክስት ነጥቢ ክንሓልፍ ኢና ብዛዕባ ፕሬዚደንት ኢሳያስ ኢልዋ ዝበሃል ዘሎ ኩነታት ንስማዕ ፕሊስ ላይ ግበሩ ሰፖርት ግበሩ ሌትስ ጎ በቅርቡ በተካሄደ የብልጽግና ፓርቲ ከፍተኛ የአመራሮች ስብሰባ ላይ ጠቅላይ ሚኒስትር አብይ አህመድ በአቶ ኢሳያስ አፈወርቂ ላይ የሰላ ትችት መሰንዘራቸው ተገለጸ። ጸረ ኢትዮጵያ አመለካከት እንዳለው አውቃለሁ። የአመለካከቱ የተሻሻለ መስሎ የነበረ ነገር ግን አሁንም በዚሁ ጸረ ኢትዮጵያ አመለካከቱ እንደ ቀጠለ ነው ሲሉ መናገራቸውን የአንከር ሚዲያ ምንጮች ካደረሱን መረጃ ለማወቅ ተችሏል። ጠቅላይ ሚኒስትር አብይ ስለ ኤርትራው ፕሬዝዳንት ጠንከር ያለ ትችት ባቀረቡበት የብልጽግና ከፍተኛ አመራሮች ስብሰባ መድረክ ላይ ከተቀረው ዓለም ጋር የተቆራረጠችውን ኤርትራን ለማቀራረብ በብዙ ጥረት አድርጌያለሁ፣ በአቶ ኢሳያስ ባህሪ ምክንያት ሊሳካ አልቻለም ማለታቸውንም ከምንጮች መረጃ ላይ ተመልክቷል። ከቅርብ ወራት ወዲህ ጠቅላይ ሚኒስትር አብይ ከኤርትራ ፕሬዝዳንት ጋር ግንኙነታቸው እንደሻከረ የሚገልጹት የአንከር ሚዲያ ምንጮች የወደቡ አጀንዳ የሁለቱ ሀገራት መሪዎችን ፍጥጫ ወደ አደባባይ እንዳወጣውም ይናገራል። አጀንዳ የሁለቱ ሀገራት መሪዎችን ፍጥጫ ወደ አደባባይ እንዳወጣውም ይናገራሉ። ጠቅላይ ሚኒስትር አብይ ለፓርቲያቸው አመራሮች ፕሬዝዳንት ኢሳያስ በጸረ ኢትዮጵያ አቋማቸው ሲገልጿቸው ተስፋ እንደነበራቸውና በሂደት እንደሚሻሻሉ ኣብዚ ሕጂ ምስቶም ላዕለዎት ሰበስልጣን ናይ ብልጽግና ፓርቲ ኣብ ዝተገበረ ኣኼባ ካብኡ ዝወፀ ዝበሃል ሰሊኹ ዝወፀው ካይኮነ ውራይ ኢሎም ዘውፅዎ እዩ ተደጋጋሚ እንሰምዖ ኮድ እንተሎ ውራይ ኢልካ ዝወፅእ ሓበሬታ ምዃኑ እዚ መብዛሕትኡ ግዜ ድማ ዝበሃል ዘረባ ምዃኑ እናተረጋገፀ ዝመፅእ ዘሎ ክስተት ኢና ንርኢ ዘለና ኣብዚ ሕጂ እንታይ ኢሉ ዝእምኖም ዘሎን ኢትዮጵያውያን ፕሬዚደንት ናይ ኤርትራ ኢሳያስ አፈወርቂ ኣንጻር ኢትዮጵያ ርድኢ ዘለዎን ኣካይዳ ዘለዎን ንኢትዮጵያ ሕማቕ ክገብር ዝፍትን መራሒ ምዃኑ ኣቀዲመ እውን ይፈልጥ ነይረ ግን ዝመሓየሽ ይመስለኒ ነይሩ ሕጂ ግን ዝበኣሰና ኮነ ይመፅእ ኣሎ እዩ ዝብል ነይሩ ተመሳሳሊ መልሓስ ድማ ቅድሚ ክንደይ ዓመታት ድማ ንኢትዮጵያ ልዕሊ ማንም ዝሕግዛ ወይ ከዓ ኢትዮጵያ ከም ሃገር ክትቅፅል ንረብሓ ናይ ኢትዮጵያ ወይ እውን ኢትዮጵያ እቲ ዞባ ትፅቡቕ ንክኸውን ዝሰርሕ እንተሎ መራሒ ናይ ኤርትራ ኢሳያስ አፈወርቂ ዝብል ዝነበረ መልሓስ እዩ ስለዚ ዝተፈላለየ ዘረባ እዚ ዘረባ እዚ ሕጂ ዝብሎ ዘሎ ብዛዕባ መራሒ ናይ ኤርትራ ኣብ ካልእ ግዜ እውን ኣብቲ ቀደም እውን ብሕቡ ኣብ ኣኼባ ተዛሪቦ ከም ዝነበረ እዩ ዝንገር
ኢትዮጵያ ኣብ መቐጻል ኢትዮጵያ ሓያል ሃገር ከይትኸውን ክትከውን ኣይደልን እዩ ዝብል ዘረባን ርእቶን ከም ዘለዎ እሱ ድማ እናበኣሰ ዝኸይድ ዘሎ ምዃኑ ሓደ ካብቲ ኣብነት ዝጠቕሶ ንሱ ድማ ቀደም እውን እንተኾነ ንኢትዮጵያ ዝተፈላለዩ ዕጡቃት ጉጅለታት ብምዕጣቕ ንኢትዮጵያ ንምፍራስ ብዙሕ ሰሪሕ እዩ ሕጂ እውን ከምኡ ይሰርሕ ኣሎ ንኣብነት እቶም ናይ ኦሮሞ ሊበሬሽን ኣርሚ ዝበሃል ዘሎ ዕጡቅ ጉጅለ ናይ ኦሮሞ ከምኡ እውን እቲ ፋኖ ዝበሃል ኣብ ኣምሓራ ዘሎ እዚኣቶም እውን መንግስቲ ኤርትራን ፕሬዚደንት ናይ ኤርትራን ዘሰልጥኖም ዘሎ እዩ ስለዚ ንኢትዮጵያ ንኽትፈርስ ብዙሕ እዩ ዝሰርሕ ዘሎ እዚ ድማ ንዓና ሓደገኛ እዩ ከይቀደመና ክንቅድሞ ኣለና ነቲ ሃገር ክነፍርስ ኣለና ኣገይን ተመሳሳሊ ቋንቋ ምስቲ ናይ ወደብ ዓሰብ ዝብሎ ዘሎ ብዛዕባ ኤርትራ ከምኡውን ነቲ ቅድሚ ሕጂ እውን ኣብ ምስ ኣሜሪካ ክዘራረብ ከሎ ኣብ ኤርትራ ረጂም ስርዓት ንምቕያር ኣነ ክሕግዘኩም ይኽእል እየ ኣነ ምሳኹም ክሰርሕ ይኽእል እየ ብምባል ነቲ ልኡኽ ፍሉይ ልኡኽ ኣሜሪካ ንበዓል ማይክ ሃመር ኣብ ኣኼባ ከም ዝተዛረበ ዝገልጽ ሓበሬታ ወፂኡ ነይሩ ስለዚ ከምዚ ፍሉይ ምስጢር እውን ኣይኮነን ብተደጋጋሚ ኣብቲ ዘረባታቱ ብተደጋጋሚ ነቲ ኣብ ኤርትራ ዘሎ መንግስቲ ክኣልን ንዑ ክቕንፅል ከም ዝደሊ እውን ብተደጋጋሚ ዝወፁ ዘሎ ሓበሬታ እዩ ስለዚ ኣብ ኤርትራ ዘሎ መንግስቲ ጠቕላላ ካሊዎ ከም ዝደሊ ንኤርትራ ነቲ ሃገር ፋሕፋሕ ኣቢሉ ናብ ኢትዮጵያ ክእትዋ ከም ዝደሊ ወደባት ጥራይ ዘይኮነስ ሓደ ወደብ ዘይኮነስ ነቲ ሃገር ሙሉእ ከም ዝደሊ እውን ኣብ ካል ኣጋጣሚ ከም ዝተዛረበ እዩ ዝንገር ስለዚ እቶም ምስ ኣቢ ኮይና ተቃዊምና ምስ ኣቢ ኮይና ኣብ ኤርትራ ለውጢ ናይ መንግስቲ ከነምፂና ዝብሉ ኤርትራ ዘይደልዩ ምዃኖም ንፁር ክኾነና ኢለ ዘምፅኦ ዘለኹ እዚ ኣብ ኢትዮጵያ ዘሎ ኤሊት ምሕደራ ናይ ብልፅግና ኣብዚ እዋን እዚ ሉላውነት ናይ ኤርትራ ከም ዘይገድሶ ዘየለ ታሪክ እናምፀ ንኣብነት ቅድሚ 30 ዓመት ክልተ ወደባት ንውንን ነርና ናትና ክልተ ወደባት ነይሩና ኣብ ተገባሕር ነይሩና እናበሉ ብዝለዓለ ድምፂ ፕሮፌሰራቶም ዶ ዶኳትራቶም ዶ ዋላ ምሁራቶም ዶ ናምፁ ብዛዕባ ባሕሪ ዘይዛረብዎን ዘይብልዎን የብሎምን ኣብዚ እዋን እዚ ከም ግዳ ሓቂ ንኸነስተውዕል ድማ ምዕራባዊ ዓለም እውን ደገፍ ሂቦም ኣሎ ጌጋ ዝብሎም ክሳብ ሕጂ ናይ ኤውሮፓ ዲፕሎማት የለን ናይ ኣሜሪካ ዲፕሎማት የለን ብሽፉን መንገዲ እዮም ዝዛረቡ ስለዚ ደገፍ ከም ዘለዎም እውን ንፁር እዩ ናይ ኣሜሪካ ይኹን ብፍላይ ናይ ኣሜሪካ ደገፍ ከም ዘሎ እቲ ፕሮፓጋንዳ ንፁር እዩ ገንዘብ ክሕግዝዎም ከም ዘይክእሉ ኣሜሪካ ንፁር እዩ እቲ ገንዘብ መን እዩ ዝገብሮ ዘሎ ኢማራት እያ ትገብሮ ዘላ ኢማራት ድማ ኣብዚ እዋን እዚ ኣብቲ ጂኦፖለቲካ ኣገዳስነት ኣለዎም እንታይ ይገብሩ ኣለዉ ኣሜሪካ ኣብ ዩክራይንን ኣብ እስራኤልን ልዕሊ ዓቕሞም ይሕግዙ ስለ ዘለው ኣብ ካልእ ሃገራት ገንዘብ ክሕግዙ ወይ ኣፅዋር ክሕግዙ ዓቕሚ ስለ ዘይብሎም ነቲ ሃጓፍ ተጠቂማ ናታ ኣጀንዳ ተሳልጥ ኣላ ኢማራት ንኣሜሪካ ድማ ብሕም ክትብል ከም ዘይትኽእል ጌራ ሒዛታ ዘላ ስለምንታይ ብሕም እንድሕር ኢሎም ናብ ቻይና ክንከይድ ኢና ኢሎም እዮም ዘፈራርህዎም ዘለው እታ እንኮ ገይም ኣገየን ዝብለኩም ዘለኹ ፕሬዚደንት ናይ ሃገር ኤርትራ ኣብ ስዑድ ዓረብ ዝገበሮ ርክብ ውፅኢቱ ብሕጂ ክረግን ኣብቲ ጌም ፕላን እታ ዝለዓለ ተራ ክፃወት ትኽእል ኣብዚ ስዑድ ዓረብ ከምኡውን ግብፂ እዮም እዚኦም ክልተ ተኮይንካ ንሳቶም ቀጥታ ናይ ኢማራት ኣብቲ ቦታ ትምህላው ንረብሖም ስለ ዝፃባእ ንዓታቶም ስለ ዘይረብሕ ንዓና ንክሕግዙ ኢሎም ስለዘይኮነስ ንስለ ረብሖም ኢሎም ኣብቲ ቦታቲ ኣብቲ ኩነታት ኣብ ጎኒ ኤርትራ ክስለፉ ክእሉ እዮም ኣገየን ጂኦፖለቲካ ኣገዳስነት ክኽእል ኣሎ ማሕረቲ ኢማራት ትፃወቱ ዘላ ንስዑድ ዓረብ ፀቕጢ ብምፍጣር ወይ ከዓ ናይ ስዑድ ዓረብ ሙሉእ ደገፍ ተረኺብካ ካብቲ እገዳ ናይ ኣሜሪካ እውን ክትወፅእ ትኽእል እያ ኣብ መንጎ ስዑድ ዓረብን ኣብ መንጎ ኢማራትን ኣሜሪካ ኩሉ ግዜ ንስዑድ ዓረብ እያ ተቐድም ንክልትየን ዓብ ቦታ ኣለዎን ምሳ ግን ስዑድ ዓረብ ዝለዓለ ጂኦፖለቲካዊ ሓይሊ ኣለዎም ኣብቲ ዞባተ ድማ ድሕሪ እስራኤል ዝለዓለ ፅልዋ ዘለዎም ብኣሜሪካ ስዑድ ዓረብ እዮም ስለዚ ንስዑድ ዓረብ መሓዝ ብመንገዶም ጌርካ ደገፍ ናይ ጂኦፖለቲካ ከምኡውን ናይቶም ሱፐር ፓወርስ ከተሳል ምፍታን ኣገዳሲ ስጉምቲ ምዃኑ ኣቐዲመ ነጊረኩም ነይረ ምናልባት ንሽተይ ክምለሳ ኢና ንሕጂ ግን ኣብዛ ኔክስት ሪፖርት ክንከይድና ላይክ ግበሩ ሰፖርት ግበሩ ለትስኪ እዚኣ ትሪእዋ ዘለኹም ኣብ ኢትዮጵያ እቲ ባንክ ልምዓት ናይ ኣፍሪካን ዴቨሎፕመንት ባንክ ዝበሃል ሓደ ኣብ ቀድሚ እቲ ሪፖርት ክወፅእ ግን ኣብዚ እዋን እዚ ኣብ ካልኦት ሚድያታት እውን ኣቴንሽን እናረኸበ ዝኸይድ ዘሎ ኩነታት እዩ ንሱ ድማ 5 ሚሊዮን ዶላር እዩ ዝበሃል ዘሎ እቲ ገንዘብ ድማ ኢትዮጵያ ከተበርክቶ ዝግባእ ክትከፍሎ ዝግባእ 5 ሚሊዮን እዩ ነይሩ እቲ ሚኒስትር ፋይናንስ ናይ ኢትዮጵያ ክኸፍሎ ዝግባእ ከፊልና ኢና ንሕና ከፊልና ኢና እዩ ዝብል ዘሎ እቲ ሚኒስትሪ ፋይናንስ ናይ ኢትዮጵያ እንተኾነ ኣይከፈሉን እቲ ገንዘብ ናብቲ ኣካውንቶም ከም ዘይኣተወ ነቶም ስታፍ ሓለፍቲ ክልተ ሓለፍቲ ናይ እንታይ ኢሉ ከሲሱ ዘሎ ክልተ ናይ ባንክ ልምዓት ኣፍሪካ ስታፍ ሜምበርስ based in Ethiopia were unlawfully arrested, physically assaulted
and detained for many hours by elements of the security forces without any official explanation. So እቶም ኣካላት ናይቲ ባንኪ ልምዓት ኣፍሪካ ክልተ ማለት እዩ ተወሲዶም ከም ዝተሃረሙን ብዘይ ሕጊ ከም ዝተኣሰሩን ከምኡውን ብዙሕ ግዜ ኣብ እስር ቤት ክፀንሑ ከም ዝኽኣሉ ብመን ብፀጥታ ናይ ኢትዮጵያ ዝተጋጠመ እዩ። እዚ ከዓ እቲ ምስሓብ ናይቲ ገንዘብ እዩ ነይሩ ኣብ ካልእ ስቶር ወፂኡ ነይሩ ድሓን እናረኣናይኩም ከይድ ኣለና። ቀኒዩ እቲ ዜና ሕጂ ይኮነን ኣብዚ እዋን እዚ ብገለገለ ኤውሮፓውያን ሕብረት ንኣብነት እዚ ፔተር ባን ዝበሃል ኣብ ኣሜሪካ ሕጊ ኣልቦነት ክሳብ ክንደይ በፂሑ ከም ዘሎ ኢሉ ነዚ ሸር ገይርዎ ኣሎ። ስለዚ what a cursed leadership ክሳብ ክንደይ ዝተረግመ መርሕነት ኣብቲ ሃገር ከም ዘሎ ብዓለም ለኻውያን ሰባቱን ቆላሕታ እናረኸበ ይኸይድ ኣሎ። ስለዚ እንታይ ዘርእየና ኣብ ኢትዮጵያ ዘሎ ሕጊ ኣልቦነት ከምኡውን ካብ ሕጊ ወፃኢ ዝግበር ዘሎ ስግምቲ ኢቨን ነቲ ሃገር ሓደጋ ዘቱ ኣብ ዝሓለፈ ሓደ ኣገዳሲ ፋይናንሻል ኢንስቲትዩሽን ወይ ትካል ካብ ኢትዮጵያ ጠቕሊሉ ከም ዝወፀ እዚ ሪፖርት እዚ ኣብ ኣዲስ ስታንዳርድን ወፂኡ ከም ዝነበረ ቅድሚ ሒደት ሳምንቲ ዘጋጠመ ምዃኑ ዝገልፅ ሪፖርት እውን ከም ዝነበረ ኢና ንርኢ ዘለና። ስለዚ እቲ ሓበሬታ ከምዚ ቁንጭል ኣቢልካ ዝመፅእ ዘይኮነስ ዝቐነየ ምዃኑ መዓስ ኣጋጢሙ 31 ወርሒ 10 ናይ 2023 ዘጋጠመ ምዃኑ እዩ ዝንገር። The bank which employs a close relationship with the Ethiopian government called it እንታይ ማለት እዩ ብዓብዩ ትዘዛርብ ዘሎ እቲ ገንዘብ መን ከም ዝወሰዶ ብመን ከም ዝተወስደ እቲ ገንዘብ ከኢትዮጵያ ብትክክል ከፊላቶ ዲ ኣይከፈለቶን እውን ኣዛራቢ ነጥቢ እናኾነ ዝኸይ ዘሎ ኣብ ተደጋጋሚ ኣብቲ ናይ ሰብኣዊ መሰላት ሪፖርት ዝወፀ ሂውማን ራይትስ ሪፖርት ዝወፀ ብዛዕባ ኢትዮጵያ እውን ብተደጋጋሚ እንታይ ተባሂሉ ነይሩ ሕጊ ኣልቦነትን ሰብኣዊ መሰላት ይገሃዝ ከም ዘለዎን ከምኡውን እቲ ኣካላት ናይቲ መንግስቲ ብዙሕ ብልሽውና ከም ዘለዎም ብዙሕ ብልሽውናታት እቲ መንግስቲ ድማ ክሳብ ነታ ኣጀንዳ ናቱ ኣቢ ነታ ኣጀንዳ ናቱ ዘሳልጡ ክሳብ ዝኾኑ ኣንፃሮም ብዙሕ ስጉምቲ ክወስድ ከም ዘይረአን ብቐጥታ ኣብቲ ፓርላማ እውን ሕቶ ቀሪብዎ ነይሩ። ስለዚ ሕጊ ኣልቦነትን ስርቂ ከምኡ ድማ ብዘይ ሕጊ ምእሳር ኣብቲ ዓዲ እናገነነን እናሓየለን ይኸይድ ኣሎ። እዚ ስታፍ ናይ ባንኪ ልምዓት ኣፍሪካ ካብ ኮነ ንሓደ ኤርትራዊ ኣብቲ ዓዲ ትካል ዘለዎ ሃብቲ ዘለዎ ፅልዋ ዘለዎ እንታይ ክገብሩ ከም ዝኽእሉ ንለባም ኣብ ምተሉ ጥራይ ኢለ ክሓልፎ ይፈቱ። ስለዚ ኣብ ልዕሊ ኤርትራውያን ኣብኡ ዝነብሩ ብፍላይ ሰብ ራስ ማል ትካላት ዘለኩም ገለ ዘለኩም ብቐጥታ ሓደጋ ክወርደኩም ከም ዝኽእል ምግማት የድሊ። ስለምንታይ ኣብ ከምዚ ዓይነት ግዜ ሓንቲ ምስሊ ኣላ ኣብ ትግርኛ ኣብ እዋን ውራውራ ነብስኻ ይትዕብራ ከም ዝበሃል ኣብ ከምዚ ዓይነት ዘይርጎናት ግዜ ኩሉ ግዜ ዋላ እቲ መንግስቲ ይገብሮ ዲ ኣይገብሮን ከይበልካ ንዕዑ ተጠቂሞም ሕማቅ ክገብሩ ዝኽእሉ ሓይልታት ክቀላቀሉ ከም ዝኽእሉ ምግንዛብን ምርኣይን ወይ ከዓ ምስትብሃልን ኣገዳስነት ከም ዘለዎ ክገልጽ ይፈቱ። ሕጂ ናብታ ኔክስት ሪፖርት ከይሓለፍኩ ሓንቲ ኣገዳሲት ኢንተርቪው ኣብ ሶሎ ሚድያ ምስ ኤልያስ ኣማረ ዝገበርዋ ብዛዕባ ሓፈሻዊ ኩነታት ናይ ኤርትራ ኩሉ ሰብ ኣብታ ቻነሉ ክሰምዓ ይኽእል እዩ። ግን ንእሽተይ ክፋል ሪኮሜንድ ዝገበርኩም ለይ እዚያሲ ኣብቶም ናትካ ኦዲየንስ ክትስማዕ ኣለዋ ዝበልኩምኒ ከስማዓኩም እየ። ተመሊሰ ኣብታ ኔክስት ኣርስቲ ከይሰገርና ነዚያስ ከስምዕዋ ፕሊስ ላይክ ግበሩ፣ ሰፖርት ግበሩ። ንምሉእ ትሕዝቶ ኣብ ሶሎ ሚድያ ኣላትኩም ኬትኩም ስምዕዋ። ነዛ ክፋል ግን መጀመርያ ባሕሪ ኮይና ንስማዕያ። ለትስኪ ፍለጥ ዝገበርካ እሱ ነበርያ ነበረ መኮነ ኤርትራ ትባሃል ሃገር ሲም ኣለወት ናይ እንግሊዝ ምኽሪ ናይ እንግሊዝ ተንኮል ከዓ ክሳብ ሕጂ ስዕበና ኣሎ። እንግሊዝ ዝዘርኣቶ ተንኮል ኣብ ኤርትራ ኣሜሪካ ስዒባ 80 ገለን ዓመት ከዓ ኣይተጋድፍና ንሱ። ስለዚ እቲ ኣብዛ ግጥም እዚኣ ተወልዳ ኢማጂን እዚኣ ሕጂ ፌደሬሽን መፅኡ እናተባህለ ስለዚ ንፌደሬሽን እውን ከም ፍታሕ ኣይረኣይዎን ኣተወልዳ ኢንፋክት ሽጋርና ዓዘዘ መዓልቲ ነውሓና እዮም ዝብሉ ዘሎ ፌደሬሽን እናጀመረ ከሎሲ ከም ዝናዋሕ እቲ ሽግር ናይ ኤርትራ ነዊሕ ለኽላኽ ከም ዘለዎ ብትንቢታዊ ዓይነት እዮም ዳርጋሪኦም እሞ ክንብባ ከለኹ ኩሉ ግዜ እዚ ተንኮል ውዲት ንኤርትራ ተፋሒሱላ ዝነበረ ክሳብ ሕጂ ከዓ ስዕባ ዘሎሲ ቀሊል ኣይነበረን። ናይ ብሓቂ ንሕና ኤርትራውያን ሓያላት ምዃንና ምስ ሓያላት ገጢምና ምኽሪን ውዲትን ተንኮልን ናይ ሓያላት ናይዚ ዓለም ኣፍሺልና ሃገርና ብቕልፅምና ኣውሒስና ክሳብ ሕጂ ከዓ 32 ዓመት ናብ 33 ዓመት ናፅነትናን ልዕላውነትናን ኮምፕሮማይዝ ኣብ ዋጋ ዕዳጋ ከየእተና ጭራም መሬት ከይሸጥና ምፅናሕናን እዚኣ ሕጂ ዝብላ ዘሎ ዳ ይኮነት። ቀንዲ ግን እታ ትመፅእ ዘላ ሕቶ ኣላቶ ኣገዳሲት ንሳያ ዝያዳ ክንሰምዓ ግን እዚኣ እውን ካብ ታሪክ ክንምሃር ስለ ዘለና ጠጠው ኢልና ንኸይድ ምህላውና ንሲ ከምቲ ዝበልካዮ ኤርትራዊ እወ ኤርትራውነት ክቡር መንነት ኢልና ክንሕበን ክንኮርዕ እዩ ዘለና ኩሉ ግዜ ባይ ዘ ወይ ዛ ጭርዖ ናትካ ኤርትራውነት ክቡር መንነት ኣብ ስቶክሆልም ከም ዝተቃልሐ ትርኢ ኢኻ ዶ
هو هي تبعت من زي تابع حزام فريعتنا يا بتعمل دس يا عدمت عندنا هكاي لحوي بتعمل دس بالقدمية أو كل خاطر قدم زي دربة حديث ودفع يا بوتاتنا ناي حكي عميق تحسوا زلوا قدمي ما خاطر تجرنيو نا أطول ولا مريم ما ممهريم مايسترو ليك نايتي وعم تجرنيا هلا تكوا تراونت كبر من النت ها يا يس حد انتي كبلي سمعوا سلام انتي تي بلداتنا وسعاتنا نتن عبيت هاجرات بابليك كنقرن زي كان بمنقس إيرترا مالت كدي لقى يكون كتسمع تخيلش ولا إثيوبيا زغبرتون كدي لقى كنا بلس إيرترا كذب إيرترا كن حد داقي هم أول زغبر لقى كم زحارة أنا ولا خمسة انتي زبان حد نقر مس بدكاس هم عينة بهلون يبلون قل نغفلت وصل انتهى نقبر كنت لنا منقس إيرترا أبزيت تارو خمي تي ويك على السوشيال ميديا خمي كنا له مالت تقولي ناينا زي تقول أنا كنا نحب تسب قدي نقر يكون تخفله حساب ذا ساعات زيادة يردوا بعدهم ويك كمي سكر حنت خبطة دخمتنا كم هزبي اختبلات خيلي خان هزبي إيرترا حداقيو أبكين بك لا كرحنتي حنين قبل سنوخ حركم زتجبر أو اليوز ورده أدرع عن دفعن أبو تشغيلو بك زي رسع لك مش كم عينة تايكون فرش بتحدوا وجن زي تعنا كم هزبي خم بحال خوب وخل وكاسي فورورد لوكين إذا جبرك أتصل إيه أبكي ما كرحنتي زنبر هزبي كم عينة تستايز اللوجن وترو بك أستايو أب حلف مستشغل يا أخي كابت حلف سي كسجوما زي كل نقدر نتخيل زي كل هزبيو جن نرسعك مزز الله على سي أمانة حداك مخان أمانة تسفوق إن كاس نحن لفعلي فيه نقدر نتأمت جلا مبال وجاه أخف لك أيضا هزبي حجزي آخر نفوس هذا لنا نجر مثلا أنا إذا آخر أتي قبل العناز ورد قفعتات قبل العناز ورد بدل كير السعم أنتي يا أخي أقداس إنك ناي تاريخكو تاريخ تفتصيمو زحلفه فصاميتات اندي ግን ወዲ ሰብ ካ ታሪክ ስለ ዝሰርሕ ካብቲ ናይ ሕሉፍ ታሪክ ነዚ ሕጂ ዘሎ ንመፃን እንታይ ትምህርቲ ወሲደ ታሪክ ንኸይድገም ነፍሰይ ክከላኸል ይኽእል እየ ባህላይ ወዲ ሰብ ካብቲ ብተፈጥሮ ባህሪኡ ሲት ሕብረተሰብ ሰብ ፍጡር ወዲ ኣዳም ካብቲ እንስሳ ዝፈልዮ እዚ እዩ ታሪክ ይመሃር ናይ ዝሓለፈ ጌጋ ንኸይድገም ከዓ ትምህርቲ ናይ ታሪክ ወሲዱ ዘድሊ ጥንቃቄታት ዘድሊ ምክልኻላት ይገብር ማለት እዩ እቲ ሃስያት ጉድኣት በደል እንደገና ከይድገም ኣብርሲ ስለዚ ንሕና ከም ሕብረተሰብ ከዓ አይ ቲንክ እዚ ይቕረት أمانة يقرب حالة كوني من عند الحج وترو تي أبرع عليه زبناز ولا دقفعي أدرع كاب إليان جميركا زورو دوناي حمسان قلن عمت قفعتات بدعري يوز مثلا إنجليز زوالكو خسرام وديتاتن بتاع 10 عمت إنجليز جورو قفعتات أنت أرز زبنا ونسون ما عليها يقولون بدعري يوتي فدرشن مجزاتي ناي إثيوبيا نفتحتي زوداو سرعة هاي لسلاسة كندي عدتاتي قاسي كندي عدتات نديدو كندي قفعته جيرو كندي سي كوينات أتيوم نتي مدميتنا قلن كا زجدد عبي وسع عبي قبلنا كوينات واللي عملنا بعد ما أسابيع 9 شمونت جاريوز ورد عنوتها بإرترا كل تشعز قبرو خندي جهسات عمتنا ناي أديتها إرترا ديك نستيو إرترا خندي ناي معبر سمعتها زفرس وحاولت زفرس وقالنا له بدعريو زرسي إنت بزح مزازي مسالك حركة تاريخ زي ما كوينكا نتحلو في تاريخ كاخد دقمة وانت قدادي خطخونا نيخ درعنا قداي نايتي حلفت خون ما I think قرب العوامة استيقر يالله هو قداسي تشنخيا بحلفها توم مهورات بحالو intellectuals بحالو artists موسيقيات قدمتي دراما سرحوا فيلم تات سرحوا نزي نقرات زي قفعتات قبل عليه زبناز ورده كير السعب انتي كبل والله ابنت انا زدنا انا يزوم يهود زي امريكا مع هاجرات معراب زلو نتي هتلر زقورو قفعتات كير السعب زقورو فيلمتات ديو ميزيوم مهناس ديو كير السعب انتي نيفر اجين زي نقر زي زياد بلات راي خمسالكم دليه ان جنرال خمسالكم ايهود حماق اقاتيموهم كاب ايهود زبزح سب كاب ناي ايهود زخفس قايقن افريكا اقاتيموها بزقبع من قد دوكومنتد كوينو ابيت مذكر وريدو نعلم كنزاربلو سلازي كان اتانكو افريكاوي تهاجر نتز وردا درعي صبق غيرا نتسقما كله اقولها بيت مذكر غيرا نعلم مولو زاربت رواندا يا كندمنتاي دما كحسا تركبالا كندمنتاي ربح رخيبه سبير تراجن نتز وردو درعي نتخلو زوردو صقم كاب مغزاتي زخونت هاجر زخون يون كحسا كتبو اي صعرنان اي سرحنالون سلازي ازي كم حدا ابا اجندا كوينو نفس وكف سب بزلع على منفس كسرحالو زغليو نفس وكف دما كذكرو يقبا مخنياتا بلعنا استفصمه نفس وكف سب كم توما يهود ابزلنايو نتقداينا نقدميتا ممتع بزح كنواسع كنكلالنا قداينا فيدريشن نشتي ابزياون حنت سيدهم لينا ታውቅ ያለበት ሁኔታ ነገር
ያንዴን ለምን ፌዴሬሽን ለምንድን ነው የዓለም መንግስታት ቁጭ ብለው ይህ ባይሆን ኖሮ ከኢትዮጵያ የተለየ ነገር ባይኖራት ኖሮ ኤርትራ ምን ስለሆነች ነው ፌዴሬሽን የሆነች? የተባበሩት መንግስታት ያን ያህል ብዙ ክርክር የተቀመጠበት ኤርትራ ኢሹ ላይ እንደ አጀንዳ ለምን እንደ ወለጋ ለምን እንደ ሐረርጌ እንደ አርሲ ለምን እንደ ሸዋ አልሆነች ነው ያልከለው? ኦጋዴን ራሱ እንደ ኦጋዴን ሁለተኛ ነገር ደግሞ አሁንስ ቢሆን መጨረሻ ላይ ለምን ሬፈረንደም ሻዕቢያ ያደረገው ህዝባዊ ግንባርነት ኤርትራ ያደረገው ምንድን ነው? በቃ ኤርትራ በ30 ዓመት ትግሏ ነፃነቷን ተጎናጽፋለች፣ ከዛሬ ጀምሮ ኤርትራ የምትባል ሀገር ተፈጥራለች ብለው አላወጁም። ልባርክ የኤርትራ ህዝብ ሬፈረንደም ይገባዋል። ምክንያቱም ብዙ ብዥታ አለ። ኢትዮጵያን አካላችን ናት ትላሉ። ኤርትራውያንም ውስጥ የዚህ አይነት ብዥታ ካለ እዚ እውን እንታይ ዝብል ዘሎ ብኣምሓርኛ ስለ ዝኾነ ኣዝዩ ፅቡቕ ነገር እዩ ንኢትዮጵያውያን ንምእማን ወይ ከዓ ከነእምኖም ካብ ብዙሕ ኣይገድስን እዩ። ግን ነቲ ህዝብካ ኩሉ ግዜ ክትጉስጉስ ስለ ዘለካ ነቲ ከውዝናትካ ሓደ ዓብይ ፀገም ወይ ከዓ ድኽመት ናይ ኤርትራ ኣብቲ ጎስጓስን እዩ። ንህዝባ ኣብ ምጉስጓስን ነቲ ሃገራውነት ዲካል ሜንታሊቲ ኣብ ምህናፅ ከም ህዝባዊ ግንባር ወይ ከዓ ከም ህግደፍ ወይ ከም መንግስቲ ኤርትራ ሓያል የለን ኣብ ዓለም። እቲ ጎስጓስ ናቱ ብደርፊ ይኹን ብካልእ ንፉዕ እዩ። ንኢንተርናሽናል ኮሚኒቲ ኣብ ምእማን ግን ድኹም እዩ። ኣብቲ ኢንተርናሽናል ኮሚኒቲ ሕጂ እውን እኳ ኣብዚ ጉዳይ ባሕሪ ብተደጋጋሚ ሓተታ እናገበርካ ኤርትራ ድልውነታ ናፃ ምዃኑ ወደባት ኦኬ መቲ ናይ ዕንደራ ናይ ኣቢ ክትከይድ የብልካን። ግን መዕፅዎ ኣፉ ግን ብዝተፈላለየ መንገዲ መግለፂ ክትህብ ይግባኣካ። ኣብቲ ኢንተርናሽናል ጆርናልስ ክትፅሕፍ ይግባኣካ። ዲፕሎማቲክ ሚሽንስ ክትገብር ይግባኣካ። እቲ ናይ ኤርትራ ኣካይዳ ግን ከምዚ ወሽለኽለኽ ኣይብልን እዩ እቲ መንግስቲ። ወሽለኽለኽ ምባልካ እዛ ዓለምና ትደልዮ ኮይና ትፀገም እሱ እዩ። ወሽለኽለኽካ እንታይ እዩ? ኣብዚ ዘለዎ ኸድካ ጉዳይካ ምዝራብ። እዚ ሕጂ ክትሪኦ ከለካ ከም ባህሪ ኢትዮጵያውያን ኣዝዮም ንፍዓት እዮም። ኣብ ከምዚ ኬድካ ከይሓፈርካ ምልማን ዲቕ ኢልካ ወላ ንኣብነት ረኣዩ እዚ ኩነታት እዚ ረኣዩ ኣብዚኣ ናይ ኤልያስ ኣማረ ክደግመልኩም እዩ ክሳብ ክንደይ ካባና ከም ዝነፍዑ ኢትዮጵያውያን ረኣይዎ ከይድገም ኣብ ልዕሊ ህዝብና ኢሎም ዓለም ከም ዘይትርስዑ እዮም ዝገብርዎ ደጊሞም ደጋጊሞም ራሓንስ ሓንሳሲ ቁርብ ዓቐኑ ዝተሓተ ደቡብ ዝተሓተ ይኸውን እዩ ግን ሓይሊ ስለ ዘለዎም ናይ ፊልምታት ናይ ምስራሕ ወይውን ስለ ዝቆፃፀሩ ሚድያ ስለ ዝቆፃፀሩ ሚን ኣብ ፀለውቲ ኣገደስቲ ቦታታት ስለ ዘለዉ ርኢኻ ደይ ሜክ ሹር ዓለም ምእንቲ ከይትርስዖ ጥራሕ ዘይኮነት ከዓ ዋላ ነዘን በዓል ከም ጀርመን ሃገራት እውን ብፍንጭአን ከም ዝኸፍላ ካሕሳ ይገብርዎን። እዚ ሸነኽ እዚ ህዝቢ ኤርትራ ከዝተባህለሉ ዘለዎ ክንዝንግዕ ክንህመል የብልናን ኣመና ረሳዕት ከዓ ሓዳጋት ከዓ ክንከውን የብልና ሕራይ ኣብ ቂም ቅንዕንቲ ኣይንሸኸል ኢልና ከምዚ ትፅልእን ገለን ቀፃሊ ስኢልና ይንኸስኩሶ ግን ክንርስዕ የብልና ልዕሊና ዝተፈፀመ እዞም ገሊኦም በሊዖም ዝርስዑ ድዩ ዝብሎም ክቡር ጀነራል ስብሓት እብርዮም ወዲ ኣድጊ ጥራሕ ይኾሙ በሊዑ ዝርስዕ ኣበይ በሊዑ እንታይ በሊዑ ኸማን ዘይፈልጥ ክቡር ሰብ ወዲ ሰብ ግን እሞኻ ኤርትራዊ ሰብ ብክቡር ዋጋ ዘምፅኦ ናፅነት እንኮራ ገና ከመን ክቡር ዋጋ ከኽፍሉና ደጋጊሞም ከምኡ ዓይነት ግፍዕታት ክገብሩ እዞም ፀላት እዚኦም ክንመለሎም የብልና we have to be always vigilant ኩሉ ግዜ ወትሩ ትኩራት ንቑሓት ክንከውን ኣለና እቲ ግፍዕታት ናይ ፀላእትና ፅቡቅ ጌርና እንተፈሊጥና ከዓኒ ርኢኻ ነቲ ሓድነትና ክሸራርፉ ንኽዓርኺቦም ኣብ መንጎና ንዓና ተመሲሎም ኣትዮም ክፈላልዩና ክገዛዝዑና ብዙሕ እንዲዮም ዝፍትኑ ቋንቋና ንገለን መልክዎ እዮም ንዓና ክመስሉ ክእሉ እዮም ስለዚ ሓደገኛ ኩነታት ኢና ዘለና እቲ ከባቢ ዘለና ቀሊል ኣይኮነን እቲ ግፍዕታት ከዓ ንሪኦ ኣለና ሰዓታት ትማሊ ኣብቲ ረፊጂ ካምፕስ ኣብ በዓል ሕፃፅ ኣብ በዓል ሽመልባ ተገብረ ከይፀወናሉ ንሶም መንዚዖም ፈብሪኮም ነቲ ብልዕልና ዝገበርዎ ግፍዕስ ብካልእ መልክዕ ጠምዚዞም ካብዚ ዝኸፍእ ዓገብ ካልኣይ ግፍ እዚ ኢና ንብል ዘለና ሪኢኹም ኣለኹም ድሮ ኣብቲ ማዓስከራት ናይ ስደተኛታት ናይ ኤርትራ ብዙሕ ግፍዒ ተፈፂሙ ንዑ ግን ብግምጣል ፊልም ሰሪሖም ኤርትራውያን ከም ዝገበሩ ዝብል ድራማ ተሰሪሑ ድሮ ኣብ ኢንተርናሽናል ቲያትር ይረአ ኣሎ። ስለዚ ወገን ኢትዮጵያ ኣብቲ ጎስጓስ ኣብቲ ኢንተርናሽናል ሚድያ ኣብ ምእማን ዝሰርሕዎ ካብ ቀደም ይኹን ክሳብ ሕጂ ንሰብናቱ ክትባ ክትከላለካ ዶሚኔት እዮም ዝገብሩና ኣብቲ ኢንተርናሽናል ሚድያ ዊ ሃቭ ቨሪ ዊክ መንግስቲ ኤርትራ ኣዝዩ ድኻምነት ዘለዎ እንተሎ ንኢንተርናሽናል ሚድያ ኣብ ምእማን ዘለዎ ተራ እዚ ግራማቲካሊ ክቅየር ዝግባእ እዩ። ስኢልካ ሓቅነት ኣለኒ ኢልካ ሓቅነት ዝበሃል የለና ብዓለም ንዓለም ክሳብ ዘየመንካያ ማዕርያ ጫው ዓው ዝበለ ቋንቋ ክሳብ ዘይተዛረብካ ኣሜሪካ ከማ ንዚ ኩሉ ሓይሊ ከለዎም ንህዝቢ ክእምኑ እዮም ዝፍትኑ። እስራኤል ንሓማስ ጨፍጪፎም በዓልኩም ትፈልጡ ክብሉ ክእሉ ነይሮም ኣብ ሚድያ ኢንቨስት ገይሮሞ ዘለዎን ካላርስቲ እዩ ንህዝቢ ክትእምን ክትክል ኣለካ ኣብ ኢንተርናሽናል ኮሚኒቲ ነቲ ናራቲቭ ክትቆፃፀሮ ክትክል ኣለካ ኤርትራ ሓቅነት ኣለዋ ልኡላውነት ኣለዋ ግን ብዝለዓለ ቋንቋ ክሰርሓሉ ኣለካ እዚ ከዓ ብግለሰባት ገለ ዘይኮነ ዲፕሎማቲክሊ ክስራሕ ዘለዎ እቲ መንግስቲ እውን ብዓቕሙ ነቲ ነገራት እቲ
بستفلالي مجلس ديو حبريتات نهابي كسره جبا أبزي رويد خمنات نايت منكسنا إرترايز الرأيناني كاب كأدم كساب حجي بتعمي زنبوع تاريخ نابنت مبزعت انترناشنال ميديا نا إثيوبيا أجباب زانتاي زنقر ودبات كم زنبراي زنقر كل تنا إرتراسي أي تنقر أوكي وراي لهم شفنا مختلونيهم عينون يشوفون وين قلنا خادمة كم زي يشوفون وغيرك عويلك أبتسم زلوا وخيرك ناي مسمع على فنت ناي زيقاتات كون خلالو سلازي من البات منقسنا تيجبر تزبد ما كسرك خلالو زيد ما أنا نفسه كفير تراوس راح كون زلو أنا نتزبي بتقرينها كمن بإنجليش كجبر بزي إذا حسب قد حسرات ناي جزية قاطم نقول له كجبر كأي تخلني خا سلازي بستخال إن مثلا كل سب نزنا جرزي حلف إن توشيدك صار حلك خلالو منقستا عمتات الدروت كون غلي نسوس سلازي جبروجن تواجع مخفالنا سلازي ترفه we have to be very very careful أبز قد دايزي من البات زي حجي نيشتي يسمعوها كم حدا من رقاقص كون زغليلي غريبه كان دقونا بنبر يا ودي بعلت شوعات تقمتي سلام سدفه نا كنت كله من سي خدو ودي فرزن راري بحال كنت نابزي نا عدوا سوي تحراس لزنبرت حزوا مصي او في حقن نا مسلطنيا نابزانا يخيدلن زانا نخده او سما مع في دعره حفايس بحال عدي مناسين ملشان حزمو او مسحزو نزم بلاوش نياخسون اب ناي وردا سما عديت سيخا قشت جيتو زبحال كودم زبحال بوليس زنبولو ياوش اسرا بوليس نيرو ناوم كيدمركيوم اي مالك او مسركو ب10 9 زركو زلو تقمتي ب10 قطقطو علم ب20 حدن نغو اطرغاو ريدم قتيلهم منم زغورز هو 2015 إسران حدن تقمتي سوق قتيلهم زبحالو زلو سراويت ناي تግራይ مالتيو انتاي مالتيو بزح قتلتات بهوحاتن بتن انتاشمون كم زغاطمي كم ز عينت فيديوهات نحنا داي كنا زين بلو زلنا استفراليه فيديوهات يمصالو ولا ون تسرق ون تخونه تزمتا ون تخونه بعلوم يغبروا خم زنبرو زغلص حبريتات بستفراليه منغدي يوصال كابت حزبي استراي غنا يكونن نابنت سراينا إيرترا كم سريقنا كبلو خلو حراي توقت طوم زبالة سراينا إيرترا مستعلي كاب مقالي كساب حجة تسرقي أبصر جاتا زنبر حسين متين كله شرقة زلماني اندحريلكا اندحري أبتناس زلو بوتا تسرق بزلا على منقدي مقتلت بزلا على منقدي ويان قال ملا بزلا على منقدي سقصن تلو حجخ شعبية تيديز قبر لكم زلو انتهي معلي زي إيرترا أب كوميونيكيشن دخيمنا لنا زغا دوكومنت خون قبران كلالنا مغنياتو 10 جزء تقراتات بخمزي تأكيبي دمت زلو بستفل عليه منقدي حبريتاتات على نزي بورا يلوك سرع زقبا مشن نايت منقست كله يقبا منقست بزع دخمتات كم زلو يزرعينا عني مغنياتو أبزع عالم زي حدش منقستا يكون 3 عام تمكرر له So you have to dedicate some resources. عمتات يلن قالك تبل تخلي قابات عمتات زي الكا منيسكا بتقعد كتاتي خانز انت زي غير كادما سلازي تي امباسيتات ويقل ملتات بستفل عليه منقدي اب كمزا عينت ابتناي ميديا سراح ابتناي اب كله بزلا على نهارك سرحالو زلو قداي انتلو እዚ ጉዳያት እዚ ተወሳኺ እገዳን ካልእ ፀገማትን ከይወርድ ህዝቢ ጠጠው ክብል ክኽእል ኣሎ ሓንቲ ምናልባት ነቲ ፀገማት ናይ ውሽጢ ክንርዳእ እዚያ ክተድለየና ትኽእል እያ انترينا يجن وناشنال سيرفيس نجلجل علينا إلهم من حاسم اللي متخينهم من يموت من يتوهري من يخوهري من قصنا هذا سيني كلنا خومينا كلنا أب ناشنال سيرفيس كلنا نخلينا كلنا أب نسأت هاجر علينا من يتهساي من زي تهساي من كتخفى له بمعرينا نسرح زلنا بمعرخ أنت تأمينا أنت تسجبنا هاجرنا أنت تأمينا تأمي هاجرنا أنت تسجبنا تسجب كسع نركب نسرح كسع زي رخبنا أنا قلقل سلازي زيك ناشنال سيرفيس نهانا كايدا بتنسوم زغلصو حدا ولقاوي تكال ويك او ولقاوي بوليتيكاوي بارتي كون نحنا مريحو نسوس غزانا ويك كيوم كازغوزو تيم زغزو يكون ابينيت بهيريا قوم دلوا سلمت صعدان لنا نفودي ايناي كمثلناي قنقو زي بلو ايناي مثلناي بهيرات زي بلو عليتاوي فللي يبلنا بهراو فللي يبلنا قنقاو فللي يبلنا سلي ما ينبل صعدا ينبل معر نرئ بمعر نغلغل بمعر نسرح بمعر نصجب بمعر انطن سلازن هاجرا زياتنسي اينا اخن سليفر اب ارترا الله تبلو الى ما حتكون اينا سليفر زبال ونات مجلصنا سليفر كمزا قديم خبلك تصنحكو جزاء انت جزاء كله تخيل ترخ سليفر تبلو تخيل بمعر خطن تخيلك بمعر تصجب نحركلك ግን سليفر يكونن Absolutely. صبغ زربايو نفس وكف حجر أوروبا وأمريكا مع بلا زلا
قدم حجز حلفوا ولدوتات سلتسووا لايو نساتهم سلازموتولا سلازرهاصولا كل ነገር ስለዝገበርዎ ዘለዎም ዘሎ ቴክኖሎጂ በጽሕሎ ካልኦት ሃገራት ብኸም መንገዲ ንኸይምዕ ብላግን ኩሉ ግዜ እንቅፋት እዮም ዝፈጥሩ ብፍላይ ድማ በአፍሪካ ተጸባይ ናይ ረጤት ክኸውን እምበር ካብ ጸጋታቱ ተጠቂሙ ክምዕብል አይደልይዎን እዮም that's why ድማ ሰሕቲ ጥራይ በአፍሪካ ብጀካ ቁሩብትለይ አንፈት ናይ ምዕባለ ዘለዎ ነበር ኩላተን ታይም ቦምብ ዘለዎን ናብ ግዜ ኣብ ዝኾነ ግዜ ክፍንጀራ ዝኽላ ኣብነት ኢትዮጵያ ሲ በኢኮኖሚ ጃምፕ ዝገብር ዘሎ ዝኸይድ ዘሎ ተስፋ ዘሎ ገለመለ ይባሃል ነይሩ within few years already ኢትዮጵያ ኮላፕስ ክገብር ዝኽእል ሃገር ይዝባሃል ዘሎ ስለምንታይ ጽቡቕ መሰረት ዘይብሉ ምዕባለ ከም ዝኸውን ሱዳን ረይዎ ጽቡቕ ተስፋ ዝነበሩ ሃገር ነይሩ ሎም ረይዋ በይ ተመሊስሎ ስለዚ እተን ሃገራት አፍሪካ ኩለን ስናዕምናዕ ብፍጹም ጽሩይ ዝኾነ ሃገራዊ መንነት ዘይብለን ሓድነት ዘይብለን ብዙሕ ጎደሎታት ኤርትራ ምስቲ ኩሉ ድኻምነታን ጸገማታን እቲ መሰረት ናታ ጽቡቕ ኮይኑ ተሰሪሑ ዘሎ ከመይ ጌርና ካብቲ መሰረት ንላዕሊ ገጽና ንኸይድ ግን ናይቲ ህዝቢ እዚ ሓደ መንእሰይ ኣብ ኤርትራ ዘሎ እዚ ወለዶ ኣብ ኤርትራ ዘሎ ብምሉእ ተወፊዩ ነቲ ሃገር ልክዕ ከምቲ ስዋኣት ንዝክሮም እቲ ሕጂ ዝነብር ዘሎ ወለዶ እውን ተሰዊኢላ ነቲ ሃገር ይነብር ስለ ዘሎ እምበር ተሰዊኢላ ዕድሚኡ ሂወቱ ኤቭሪቲንግ ሰዊይዎ እዩ ብኸም መንገዲ ክንርድኦ ክንክእል ኣለና ስለዚ እቲ ሓደ ወለዶ እዚ ወለዶ ዝሓሊፍሎ እቲ ዝመጽእ ወለዶ ግን ብኸመይ ክርከባ ክልተ ሃገር እቲ ደገ ዘሎ ሰብ ዝኾነ ከምቲ ኣብ ውሽጢ ዘሎ ኣየበርከተን ኣይፀዓረን ክንብል ንኽእል ኢና ግን ብሓፈሻ ኣበርክቶ ድማ ኩሉ ግዜ ብረሃፅካን ብጉልበትካን ጥራይ ኣይኮነን ዝተፈላለየ ኣበርክቶ እዩ ዘሎ ሃገር ድማ ዝመላላእ እምበር ዝወዳደር ኣይኮነን ሓደ ብክእለቱ ሓደ ብደርፉ ሓደ ብሓንጎሉ ሓደ ብቕልፅሙ ሓደ ብስርሑ ብዝተፈላለየ መንገዲ ከበርክት ዝኽእል ኣብ ሃገር ስለዚ ናይቲ ሓደ ዝበለፀ ናይቲ ሓደ ሕማቅ ክትብል ትኽእል ሃገር ናይ ኩሉ ይዘድልያ ግን ሃገር ስለዚ እቲ ሕብረተሰብ ኣብ ደገ ዘሎ ህዝቢ ድማ ብፍጹም ክነዓቕ ዝኽእል ሕብረተሰብ ኣይኮነን ነዚ ህዝቢ እዚ ሞቢላይዝ ክትገብሮ ከተንቀሳቕሶም ክትጥቀመሉ ትኽእልካ ጥራይ ከዓ ለውጢ ሩይ ለውጢ ብቁጠባ ብካል መንገዲ ክመጽእ ዝኽእል ስለዚ ኣብ ደገ ዘሎ ህዝቢ ኤርትራ ከመይ ጌርካ ኦርጋናይዝ ትገብሮ ከመይ ጌርካ ኣብቲ ሓድነቱ ኣብቲ ሃብቲ ናይ ሃገር ጉዳይ ኣጀንዳ ከም ዝዋሳእ ትገብሮ ኣብ ካልእ ጓል መንገድን ሓሸውየን ኣብ ፖለቲካዊ ኣጀንዳን ወሪዱ ካብ ዝገማማዕ ኣብ ሓደ መስመር ክመጽእ ዝኽእል ሩይ ዝኾነ ስራሕ ክስርሓሉ ዝግባእ እዩ ኣብዚ እዋን እዚ ተስፋ ዘለዎ መድረኽ ኣሎ ነዚ ተጠቂምካ ግን ንቕድሚት ንክወስድ ትመንሰይ ናብ ሃገሩ ኣትዩ ክሰርሕን ከስርሕን ብዙሕ ለውጢ ክግበር ፃውዒት ትግበረሉ እዋኑ ኮይኑ ይስማዓኒ ነዚ ሞሜንት እዚ እንድሕር ሓሊፍና ግን ምስቲ መርሕነት ኣብ ኤርትራ ዘሎ ብዕድመ እውን ላዕሊ እዩ ዘሎ ኣብዛ እዋን እዚኣ ብትክክል ምስግጋር ናይቲ ህዝቢ እንተዘይተገይሩ ነቲ ስልጣን ዘይኮነስ እቲ ህዝቢ ናብ ውሽጢ ዓዲ ኣትዩ ከበርክት ዝኽእል ስራሕ እንተዘይተሰሪሑ ምናልባት ፀላእትና ኣብ ዕርበቶም ክጥቀሙላ ይኽእሉ እዮም እንኮ ኢትዮጵያ ኣብ ቅልውላው እያ ዘላ ለኪማትና ከይትጠፍእ ግን ብዙሕ ስራሕ ዘድልዮ ብዙሕ ሓላፍነታዊ ተበግሶ ዘድልዮ ኮይኑ ይስማዓኒ ናይ ሎማ ኣርእስቲ ኣብዚ ክውድየ